سلام سلام تعنا هبلنا زون دكاي لو معلت دما مسكلت فيدلات مسيكم الله كلتا فيدلات فيدل تسن فيدل بان كان مارينا لو معلتي فيدلات ناي تسن ربحاتون فيدلات ناي بان ربحاتون حراي نسخاتكم دما بيروهمن راسكم نحسكم ريدي كونو زوم دكاي مصحف اقداسيو أقداسي اندحر تزيت واسيكم طرح بمعدو طرح منباب مسمع وخلا يكونن كتشحفوا علىكم هراي you have to engage with it so إذا أنت هتنبب س س س س س او تشو س إي تي س ا س إي تي ц ц ц ኦ ጾ አዳም ምጻደ ሰምዕኹማ ጸ ጹ ጺ ጻ ጼ ጽ ጾ ጸ ጹ ጺ ጻ ጼ ጽ ጾ ጸ ጹ ጺ ጻ ጼ ጽ ጾ እዚኣ ድማ I, P, P, A, P, P, E, P, P, E, P, P, O, O, P, U, P, A, P, P, O, H, C, E, Su, U, C, P, Sa, A, C, 예, 스, 으, 소, 오, 세페, 수, 우, 시, 이, 사, 아, 세, 예, 스, 으, 소, 오, 에, 우, 이, 바, 예, 으, 오, 세, 수, 시, 사, 세, 스, 소. Good job. كم زي أجركم تدميتكما بتعمل فعاتكم أدام متى أقداسيو قنقات مهار كلها أدام متى في دلات بتعمل وساني زوم دك أي نزي أثندما تي بحسب زوم تزلهم خنيت تماسا سلت سلزخونا كدانا جراهم سلزغلا يبحسب زوم تزلهم زوم دك أي فلا ليهم هروكم مخالكم ياري جن مثلا كترد وان في الليل كأ كتري وان سه ولا بعد حفات تماساسلتين بعد ما مصادما تماساسلتين صو او تي بي صا با تي بي ص ا صو او بمتاجركم كتذكروا ادما دلكم صا صاصي صا صاصي صا ص صا ص صاصي صا ص good job excellent حجنا مصحف براكتس كنكيدينا get ready مساي إذا سئل ختصلواهم إذا سئل تسأ كتصلواهم مساي and practice دماغن قبرينا practice قبرينا كلهم derivatives ناي تسأ ناي بأن كنصحفهم هنا هراي good إذا نرياز لنا انتايا إذا فيدل نرياز لنا فيدل تسأ فيدل تسأ أتصحح فأدما كريئكمي أتصحح فأ كريئكمي أتصحفها كمزي تمثل حبرة كيح مخ جبرة زعرو أوه كمان حجمة تانك ترداكم صحف كله usually مجمرتا نزيا شعاتي كم زي رابيلكم نابزي أورد تبلوا حريت مالي سر ما هم زيله كم زي كيرا تصحفها ريخما يس نتدي لكم دما كم زيكم نابزي أمزيهم بحر نتارسي كتجبروا تقولهم نتارسي قبل علي كتنبروا تقولوا في دل سلمة كمزي تودع مالتيو هراي سو إذا أنت حتزلوا سيتسو خن مهارنينا سيتسو صحفنينا زين سو تي صا سي س سو ملكعنا لليوان كاي تمثل سو كاي تمثل سي صا سي س سو حجي
እንታይ ክንገብርና እቲ ድምጾም ዝቕይሮም እንታይ ተባሂልና እተን ድምጽ ዝቕይራ ኩሉ ግዜ እዚአን ድምጽ ዝቕይራ ካብ ጸ ናብ ጹ ናብ ጺ ናብ ጻ ናብ ጺ ናብ ጽ ናብ ጾ ዝቕይሮም ማለት እዩ ሶ መጀመርታ እዚኣ ጸያ ኦኬ ሶሪ እዚኣ ትሮቦ ፑሽ ገይረ እዚኣ እንታይ እዚኣ ጸያ ኢልና ተኻላይት ፊደል ድማ ወታ መጀመርታ እዚኣ ጸ ካላይት ፊደል ጹ እዚኣ ሶ ጹ ኣብዚ ትኸውን ማለት እዩ ጹ ክሬት ጌርና ኣለና ማለት እዩ ጹ ትብል ፊደል ፈጢርና ኣለና ጹ ሕጂ ድማ ጺ ድማ ኣብዚ ትመጽእ ጺ ትኸውን ጻ ድማ እዛ ንሪኣ ዘለና መበራብዓይቲ ጸ ጹ ጺ ጻ ድማ እግራ ኢና ሓደ እግራ ሓፂር እዩ ሓደ እግራ ድማ ነዊሕ እዩ ኣየናይ ነዊሕ የማናይ ነዊሕ ሶ እዚኣ ኣብዚ ምትወሳኽና ላታይ ትኸውን እዛ ፊደል እዚኣ ጸ ዝነበረት ጻ ትኸውን ጻ ጌርና ኣለና ሕጂ ድማ ናብዚኣ ክንሰግድ ኢና ናብ ጸ ኩለን ተን ቀለቤት ዘለወን ፊደላት እየን እዚአን ቁፅሪ 5 ረይዋ ጸ ቁፅሪ 5 እንታይ ኢለኩም ኩለን ቀለቤት ኣለወን ሶ ቀሊል ምዝካረን ማለት ኢና ጸ ድማ ትኸውን እዚኣ ጸ ሕጂ ድማ ፅ ክንፅሕፍ ኢና ሻድሸይቲ ፅ ድማ ኣብ ርእሳ ሕንፃፅ ኣለዋ ስለዚ ነቲ ሕንፃፅ እዚኣ ክጥቀመላ እየ ማለት እዚኣ ትሪእዋ ኣለኹም እዚኣ ሕንፃፅ ኣብዚኣ እዛ ሕንፃፅ ብላዕሊ ዘላ ኣብዚኣ ገብራ እንታይ ትድመፅ ፅ ትኸውን መብዛሕትኡ ናምበር 6 ኣብዚ ግሩፕ እዚ ዘለዋ ምዝካር የድልየን እዩ እተን ዝኸበዳ ምዝካረን ናምበር 6 እየን ምክንያቱ ኩለን ፊደላት ነናተን ሕግታት ኣለወን እዚ ካልእ ግን ተመሳሳሊ ብዙሕ ፍልይ ትሪእዎን ኢኹም እዚኣ ግን ኩሉ ግዜ ናምበር 6 you have to pay attention to remember them right there is no other formula but just to remember them so እዚኣ ፅ ትኸውን ናይ መወዳእታ ድማ ጾ ክፅሕፋ ጾ ድማ እዚኣ ጾ የማናይ እግራ ነዊሕ so እዚኣ እንታይ ጾ ትንበብ okay good so እታ ካልኣይቲ ፊደል ንምሃራ ዘለና ድማ ቀለላለያ ወላ ሓንቲ ፍልል የብለንን እዚኣ ጸ ዝነበረት እዚኣ ሕንፃፅ ምስ ገበርና ኣላ እንታይ ትኸውን እዛ ሕንፃፅ እዚኣ ምስ ገበርና ኣላ ጴ ትኸውን ጴ ሶ ፊደል ጴ ዓይነትያ ማለት እዩ ካብተን ታሕተወት ግሩፕ ዘለዋ ራእይወን እዚአን ጴ እዚኣ ጴ ኮይና እዚኣ ኣብ ርእሳ ራእይዋ ጴ ኣፀሓሕፋ ድማ ዘሴም እያ ማለት እዩ ምስታ ጸ ወላ ሓንቲ ፍልል የብለንን ኣነ ክፅሕፍ ተኮይነ ከምዚ ገይረ ነዚኣ ሰርክል ገይረ ሓር ናብ ዝወርድ ኣብ መወዳእታ ድማ ከምዚ ለመፅእ ናብዚ መፅእ ኣብ መወዳእታ እዚኣ ሓንፃፅ እዚኣ ኣብ ላዕሊ ይፅሕፋ ማለት እዩ ሓራይ ቀላልያ ክትገብራ ቀላልያ ሶ ጴ ጌርና ኣለና ሕጂ ጴ ፑ ድማ ክፅሕፍ እየ ፑ እዚኣ ጴያ ፑ ድማ እዚኣ ትኸውን ፑ ሳልሰይቲ ጲ እዚኣ ድማ ኣብዚ ትኸውን ጲ ጳ ድማ እታ ዝቐለለት እያ ጳ እዛ ራብዓይቲ ማለት እዩ ራብዓይቲ ታሕተወይቲ ዘላ ጳ ከምዚ ትኸውን ጴ ድማ እዚኣ እያ ጴ ኩለን ኢልና ኢና እንታይ ኣለወን ቀለቤት ኣለወን ጴ ጵ ድማ ላይክ ፅ እዚኣ ማለት እዩ እዚኣ በፂሕና ኣለና እዚኣ ድማ ኣብ ርእሳ እዚኣ ንገብረላ እንታይ ትኸውን ጵ ትኸውን ጵ ስራይዋ እዚኣ ጵ እዚኣ ፑ እዚኣ ጲ ፍልልየን ራእይወን ጵ ፑ ጲ ጵ ፑ ጲ ፑ ጲ ጵ ከየዳናግረኹም ማለት እየ እንዘን ዝገብራ ዘለኹም እንዘን እታ ናይ መወዳእታ ፊደል ድማ እንታይ ኢልና እያ ናይ መወዳእታ ፊደል is ጶ ታሕተወይቲ እዚኣ ማለት እዩ ጶ ሓደ እግሪ ሓንካስ እዩ ናይ ቅድሚት ኣብዚ ጶ ይንበብ ማለት እዩ ጶ ተባሂላ ትንበብ ሕጂ ብሓንሳብ ነንብበ እንኩለን ኦር ቅድሚ ከምኡ ምባል እዩ ድማ እንታይ ክብለኩም ዝደሊ እዚኣ እንታይ ክገብረልኩም ደለ ከምዚ ኣብ መንጎ ደንጀን ድመሃርክኹም ድማ እዚኣ ኣብዚኣ ተጌርና እንታይ ትኸውን እዚኣ ማለት እዩ እዚኣ ፀ ነራ ጴ ትኸውን ፁ ነራ ፑ ትኸውን
ጲ ጳ ጴ ጵ ጶ እሺ ሓንቲ ዓይነት ኮይነን ምስታ ታሕቲ ወይቲ ፍልልየ ብለና ባሰራርሓ ቅርፀን እዛ ሕንፃፅ እዚኣ ጥሪሓ ትፈላለየን ጴ ጱ ጲ ጳ ጴ ጵ ጶ ግጆ ከምዚኣ ገይረ ድማ ከንብበን እየ ኩለን ሕጂ ንስኻትኩም ድማ ምሳይኮንኩም ተንብብወን ምክንያቱ እቲ ፖይንት እንታይ እዩ መታን ብዝተፈላለየ መገዲ ብፅሕፈት ድዩ ብምንባብ ንክንዝክረን ፀ ፁ ፂ ፃ ፄ ፅ ፆ ፀ ፁ ፂ ፃ ፄ ፅ ፆ ጴ ጱ ጲ ጳ ጴ ጵ ጶ ጴ ጱ ጲ ጳ ጴ ጵ ጶ ሕጂ ድማ ብዛዕባ ንባብ ክንምሃር ኢና ዞም ደቂ ንባብ ክንምሃር ኢና በተን ዝተምሃርናየን ፊደላት ማለት እዩ በተን ዝተምሃርናየን ፊደላት ንባብ ክንምሃር ኢና ንባብ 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 ፃ ፄ ፃ ፄ ፃፄ ጳ ጳ ስ ጳ ጳ ስ ጳጳስ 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 ጳ ጳ ስ ጳጳስ ጳጳስ ፄባ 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 ፄለሎ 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 ፂፅ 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 ፀቢብ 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 ኦኬ ፃ ፄ ፃፄ ጳ ጳ ስ ጳጳስ ጳጳስ ፄባ ፄባ ፄለሎ ፄለሎ ፂፅ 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 ፀቢብ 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 ንባብ ንባብ ፃ ፄ ፃፄ ጳጳስ ፄባ ፄለሎ ፂፅ ፀቢብ ፀቢብ ፃፄ ጳጳስ ጳጳስ ፄባ ፄለሎ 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 ፂፅ ፂፅ ፀቢብ ፀቢብ good job excellent so እንታይ እዩ ሕጂ ድማ ዘክርኩም ዝደሊ መወዳእታ ኩሉ ግዜ let's remember ክንደጋግሞም ክንክእል ኣለና ከነንብቦም ክንክእል ኣለና ደጋጊምና ከነንብቦም ኣለና ክንዝክሮም ድሕር ኮይና ሕራይ ክትፅሕፉ ድማ ኣለኩም ፀ ፁ ፂ ፃ ፄ ፅ ፆ ፀ ፁ ፂ ፃ ፄ ፅ ፆ ጴ ጱ ጲ ጳ ጴ ጵ ጶ ጴ ጱ ጲ ጳ ጴ ጵ ጶ ጴ ጱ ጲ ጳ ጴ ጵ ጶ ጴ ጱ ጲ ጳ ጴ ጵ ጶ ጴ ጱ ጲ ጳ ጴ ጵ ጶ ፄፁ ፂፃ ፄ ፅ ፆ ፄፁ ፂ ፃ ፄ ፅ ፆ and how do you remember ፄ ፃፄ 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 wow it was so nice teaching you guys ሰሰናዩ ተጥዕሙ ዞም ደቀይ ሎማዓቲ ኣብ ዝወዲእና ኣለና ኣብ ቀጻሊት ቪድዮ ብሰላም ይረኸበና